ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜን ሚድያ ንሎሚ ሰኑይ 24 ሚያዝያ ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። ዲፕሎማሰኛታት ሽወደን ካብ ሱዳን ወፂኦም። ኣብ ዮቶበሪ ኣባላት ስታፍ ብሰንኪ ፍርሂ ጎነጽ ናብ ፖሊስ ዘይምምልካቶም ተሓቢሩ። ናይ ጸጥታ ስግኣት እዮም ተባሂሎም እተለለዩ ሰባት ገለ ካብ መሰላቶም ክስእኑ እዮም ተባሂሉ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጸር መሰጋገሪት ተጸበዩና፣ ምሳና ጽንሑ። ዲፕሎማሰኛታት ሽወደን ምስ ስድራ ቤቶም ትማሊ ለይቲ ካብ ርእሰ ከተማ ሱዳን ካርቱም ወጺኦም። ናይ ረድኤት ሰራሕተኛታት ዝርከብዎም 25 ሽወደናውያን ዲፕሎማሰኛታትን ስድራ ቤቶምን ትማሊ ለይቲ ብቃፍላይ መካይን ተዓጂቦም ካብ ከተማ ካርቱም ብወገን ሰሜን ኣብ ዝርከብ ወታደራዊ ማዕርፎ ነፈርቲ ከም ዝበጽሑን ብነፋሪት ፈረንሳ ካብታ ሃገር ተላዒሎም ሎሚ ኣጋ ወጋሕታ ናብ ከተማ ጅቡቲ ምብጽሖምን ሬድዮ ሽወደን ጸብጺባ። እታ ነፋሪት ፈረንሳ ፍርቂ ለይትን ፈረቓን ተበጊሳ ሰዓት 4 ወጋሕታ እያ ናብ ጅቡቲ በጺሓ ዘላ፣ ብመሰረት ጸብጻብ ሬድዮ ሽወደን። እዚ ኣዝዩ ዘሐጉስን ዘቕስንን እዩ ክብል ቀዳማይ ሚኒስተር ሽወደን ኡልፍ ክሪስተርሰን ሎሚ ሰኑይ ኣብ ዝሃቦ ጋዜጣዊ ዋዕላ ገሊጹ ኣሎ። ትማል ሰንበት ባይቶ ሽወደን ተወሳኺ ኣኼባ ድሕሪ ምክያድ ናብ ሱዳን ወታደራዊ ነፋሪት ምስ ወታደራት ብምልኣኽ ነቶም ዲፕሎማሰኛታት ምውጻእ ኣብ ዝብል ድምፂ ሂቡ ነይሩ እዩ። እቶም ወታደራት ኣብዚ ሽወደናውያን ናይ ምውጻእ ተልእኾም ኣድላይ እንተኾይኑ ሓይሊ ክጥቀሙ ትእዛዝ ተዋሂብዎም ምንባሩ ተፈሊጡ። ብርክት ዝበለ ሃገራት ኣውሮጳ እንተላይ ብሪጣንያ፣ ኔዘርላንድስ፣ ፈረንሳ፣ ስፔንን ጣልያንን ዜጋታተን ካብ ሱዳን ኣውፂአን ኣለዋ። ኣብ ሱዳን ኣብ መንጎ ሓይልታት ምክልኻል እታ ሃገርን ፍሉይ ሓይልን ብሰንኪ ዝካየድ ዘሎ ኲናት ሕድሕድ ክንክን ጥዕና እታ ሃገር፣ ቀረብ ማይን ጸዓት ኤሌክትሪክን ኣብ ሕማቕ ኩነታት ኣብ ልዕሊ ምህላው፣ ኣገልግሎት ኢንተርኔት እውን ብምቁራጹ ኣብ ውሽጢ ካርቱም እንታይ ይግበር ምህላው ንምፍላጥ ኣሸጋሪ ኮይኑ ኣሎ። ኣብ ከተማ ዮቶበሪ ምምሕዳር ሃርማኮለን ሰራሕተኛታት ማእከል መንእሰያትን ቤተ ንባብን ብኮተቴ ኣባላት መርበብ ገበነኛታት ዝበጽሖም ምፍርራህ ናብ ፖሊስ ዘይምሕባሮም ተፈሊጡ። እዞም ሰራሕተኛታት ንሓደ ኣባል እዞም መርበባት ብምስጓጎም መዝበጥቲ ምፍርራህን ምንግልታዕን ክወርዶም ጸኒሑ ኣሎ። ይኹን እምበር እዞም ሰራሕተኛታት ነቶም ኮተቴ ናብ ኣገልግሎት ማሕበራዊ ጉዳያት ክጠርዕሎም እናተገቦም እዚ ዘይምግባሮም መርማሪት ፕሮግራም ሬድዮ ሽወደን ካሊበር ኣቃሊዓ። እዞም ኮተቴ ኣባላት ገበን ንኹሎም ግብረ ሰዶማውያን ክንሓርዶም ኢና ዝብል ምፍርራህ ምዝርግሖም ንሓፂር እዋን ከኣ ንመላእ ቀጽሪ እቲ ማእከል መንእሰያት ተቖጻጺሮም ምንባሮም ካሊበር ወሲኻ ረድያ። ብሰንኪ ፍርሂ ቆልዑ ናብቲ ቤተ ንባብ ዘይምእታዎም እቶም ኮተቴ ካብቲ ቦታ ክሳብ ዝለቁ ከኣ ካልኦት መንእሰያት ርሕቕ ኢሎም ይዕዘቡ ምንባሮም ኣብ ከተማ ዮቶበሪ ጎደቦ ሃርማኩላን ሓላፊት ቤተ ንባብ ኤሊዛቤት ጆርጅ ቻንዲ ገሊጻ ኣላ። እዞም ጉጅለታት ገበን ኣብ ቤተ ንባብ እውን ከይተረፈ ዕጸ ፋርስ እናተለዋወጡ እቶም ኣባላት ስታፍ እናረኣዩ ብሰንኪ ፍርሂ ደው ከብልዎም ዘይምኽኣሎም ቻንዲ ወሲኻ ረድያ። እዞም ጉጅለታት ሕነ ክፈድዩና እዮም ኢሎም ብምፍራህ ገለ ሰባት ርእዮም ከም ዘይረኣዩ ናይ ምዃን ባህሊ የማዕብሉ ኣለዉ። ብመሰረት በዓል መዚ ፖሊስ ክርስቲያን የንስን። ኣብ ሰሜን ሽወደን ዘሎ ሓድሽ ናይ ስራሕ ጠለብ ንምምላእ ኣስታት 100,000 ሰባት ናብኡ ምግዓዝ ከም ዘድሊ፣ እንተኾነ ግና ኣብቲ ከባቢ ዝሳለጥ ዘሎ ሰፊሕ ልምዓት ኢንዱስትሪ ኣጸቢቑ ንኽቀላጠፍ እዚ ብሓድሽ ፍጥነት ክካየድ ከም ዝግባእ ተገሊጹ። ኣብ ሆሎፍተ ን47 ዓመታት እተቐመጠን ሲቲ ጋይድ ብምዃን ዝሰርሕን ቶማስ ማርክሉንድ ሆሎፍተ ክትቅመጣ ባህ እተብል ከተማ እያ ይብል። ክሳብ ሕጂ ኣብታ ከተማ ውፅእ ኢልካ ኣብ ዝርከብ ሓድሽ ፋብሪካ ባተሪ ኣስታት 1,700 ሰባት ክቁጸሩ ከም ዝኸኣሉ ኣጸቢቑ ምስ መለኻ ክሳብ 4,000 ሰራሕተኛታት ክሕዝ ከም ዝኽእል ማርክሉንድ ወሲኹ መልኪቱ። ብዘይካዚ ኣብ ክንክን ጥዕና፣ ኣብያተ ትምህርቲ፣ ኣብያተ ምግብን ካልእ ሰራሕተኛታትን ይድለዩ ምህላዎም ጸብጻብ ሬድዮ ሽወደን ይሕብር። ኣብ ዝሓለፈ ዓመት ከተማታት ኖርቦተንን ቫስቦተንን ኣስታት 2,000 ሓደስቲ መጻእተኛታት ስደተኛታት ተቐቢለን ኣለዋ። እንተኾነ ግና በዚ ሕጂ ዘሎ ፍጥነት ኣብ ዝመጽእ 10 ዓመታት ጠቕላላ ቁጽሪ ሓደሽቲ ተቐማጦ ካብ 100,000 ንታሕቲ ከም ዝኸውን፣ እዚ ድማ ካብ ትጽቢት ኣወሃሃድ መንግስቲ ዝትሕት ክኸውን እዩ ዝብል ስግኣት ምህላው ሬድዮ ሽወደን ወሲኻ ሓቢራ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ናይ ጸጥታ ስግኣት እዮም ተባሂሎም እተለለዩ እንተኾነ ግና ናብ ሃገሮም ክስጎጉ ዘይክእሉ ሰባት ገለ ካብ መሰላቶም ክስእኑ ከም ዝኽእሉ ተገሊጹ። ኤጀንሲ ስደተኛታት ዝሓለፈ ረቡዕ ናብ መንግስቲ ኣብ ዝለኣኾ ሓበሬታ፣ እቲ ክሳብ ሕጂ ዝጸንሐ ሕጊ ክቕየር እማመ ኣቕሪቡ ኣሎ። መንግስቲ ነዚ ጉዳይ ብዕቱብ ክርእዮ ካብ ቤት ጽሕፈታ መልእኽቲ ከም እተሰደሉ ኣባል ሰልፊ ሞደራትናን ሚኒስተር ስደተኛታትን ማርያ ማልመር ስተነጋድ ገሊጻ ኣላ። ንሽወደን ናይ ጸጥታ ስግኣት እዮም ተባሂሎም እተለለዩ ሰባት ተጠቀምቲ ናይቲ ብመንግስቲ ዝወሃብ ማሕበራዊ ድሕነት ክኾኑ ኣይግባእን ክትብል ስተነጋድ ኣጠንቂቓ ኣላ። ኣብ ሽወደን ኣብ ግብረ ሽበራ ወይ ድማ ገበናት ኲናት ተሳቲፎም እዮም ተባሂሎም እተለለዩ ሰባት ኣብ ዓዶም ናይ ሞት ፍርዲ ወይ ምስቓይ ክበጽሖም ይኽእል እዩ ብዝብል ኣይስጎጉን እዮም። ዝበዝሑ ከምዚኦም ዓይነት ሰባት ኣብ ሽወደን ግዜያዊ ፍቓድ መንበሪ ኣብ ልዕሊ ምርካቦም ተጠቀምቲ ማሕበራዊ ድሕነት እውን ምዃኖም ሬድዮ ሽወደን ንኤጀንሲ ስደተኛታት ሽወደን ብምጥቃስ ትሕብር። ገለ ካብዚ መሰላት ኣገልግሎት ጥዕና፣ ስራሕ፣ መልዕሎ ወለድን ናብ ካልኦት ሃገራት ምንቅስቓስ ዘኽእል ናይ ጓኖት ፓስፖርት ምርካብን ዘጠቓልል እዩ። ካብ 2017 ኣትሒዙ እዚ ኣገባብ ንኽቕየር ምስ ሰልፊ ማሕበራዊ ዲሞክራሲ ዝመርሖ መንግስቲ ብምዃን ክጽዕር ምጽንሑ ዳይሬክተር ጀነራል ኤጀንሲ ስደተኛታት ሚካኤል ሪክስቪንግ ይገልጽ። እዞም ሰባት ኣብዚ እንተዘይህልዉ ምመረጽና፣ እንተኾነ ግና ግዜያዊ መንበሪ ፍቓድ ስለ ዘለዎም ክቕመጡ እዮም ክብል ሪክስቪግ ምስ ሬድዮ ሽወደን ኣብ ዝነበሮ ጻንሒት ገሊጹ ኣሎ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ሰኑይ 24 ሚያዝያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዕዚዝና ነመስግን። ሰላም።